ሰላም ክቡራት ተኸታተልተይ ከመይ ቀኒኹም? እዚ ቻነል እዚ ዝተፈላለዩ ጠቐምቲ ሓበሬታታት ከምኡውን ትምህርቲ ዝቐርበሉ ቻነል እዩ። ኣብዚ ቻነለይ ኣቐዲምኩም ሳብስክራይብ ዝገበርኩም ቴንኪዩ የቐኒየለይ ካብ ልቢ እንዳመስገንኩ ንቻነለይ ሓደሽቲ ዝኾንኩም ድማ ሳብስክራይብ ከምኡውን ኣብዚ ቻነል ዘቕርቦም ሓሳባትን ዝሰርሖም ቪድዮታትን ናብ ካልኦት ብቐሊሉ ምእንቲ ክበፅሑ ሼርን ላይክን እንዳገበርኩም ተሓባበሩንን ኣተባብዑንን። ክቡራት ተኸታተልተይ ንሎም ድማ ሓደ ኣዝዩ ዓብይ ጠቓምን ኣገዳስን ርእሲ ሒዘልኩም መፅየ ኣለኹ። ከም ትፈትውዎ ብዙሕ ቁም ነገርን ትምህርትን ፍልጠትን ከም ትጭብጥሉ ብተወሳኺ እውን ቅድሚ ሕጂ ኣብዚ ነገር ካብ ዝነበረኩም ኣፍልጦን ርድኢትን ተወሳኺ ግንዛበ ከም ትረኽብሉ ርግፀኛ እየ። ካባኹም ትፅቢት ዝግበር ከምቲ ኩሉ ግዜ ዝብሎ ክሳብ መወዳእታ ሓቢርኩም ንምፅናሕን ብጽሞና ምድማፅን ጥራይ እዩ። እምበኣርከስ ክቡራት ተኸታተልተይ እቲ ንሎማዓንቲ ሒዘልኩም ዝመጻኹን ከካፍለኩም ዝወሰንኩን ርእሲ ኩልና ብዝበሃል ደረጃ ኣብ ሂወትና ክንበጽሖ ተግባራዊ ኮይኑ ክንሪኦ ወይ እውን ክነሳኽዖ እንደሊ ነገር ዓወት እዩ። ኣብዚ ብዛዕባ እንታይ ነቲ ዓወት ምሽጥር ዓወት ናብ ዓወት ዝወስዱና መንገድታት ብስፍሓት ክንርኢ ኢና። ኣብዚ እቲ ናይ መጀመርታ ክንፈልጦን ክንርድኦን ዘለና ሕቶ ዓወት እንታይ ማለት እዩ ዝብል እዩ። ብዙሕ ሰብ ንዓወት ዝህቦ ትርጉም ዝተፈላለየ እዩ። ዓወት ማለት ንሕና ኣብ ሂወትና ክንበጽሖ፣ ክንረኽቦ፣ ክንውንኖ፣ ክነሳልጦ፣ እናሓስቦ፣ እንደልዮን እንምነየን ሓደ ዕላማ ወይ ድማ ሕልሚ ማለት እዩ። ምናልባሽ እዚ ነገር እዚ ካብ ሰብ ናብ ሰብ ዓይነቱን ደረጃን ክፈላለ ይኽእል እዩ። ንኣብነት ንሓደ ሰብ ዓወት ማለት ተማሂርካ ኣብ ዝለዓለ ደረጃ ምብጻሕ ማለት ክኸውን ይኽእል እዩ። ንኻልእ ሰብ ድማ ዓወት ማለት ጥጡሕ ዝኾነ ርክብ ፍቕርን ሓዳርን መስሪትካ ምንባር ክኸውን ይኽእል እዩ። ነቲ ሓደ ካልእ ሰብ ከዓ ዓወት ማለት ካብ ቦታ ናብ ቦታ ምንቅስቓስን ዝተፈላለዩ ሃገራትን ህዝብታትን ምርኣይ ክኸውን ይኽእል። ነቲ ካልእ ሰብ ከዓ ብመንፈሳዊ ሂወት ኣብ ዝለዓለ ደረጃ ምብጻሕ ክኸውን ይኽእል። ዋላ እኳ እዚ ትርጉምን እንታይነትን ዓወት ካብ ሰብ ናብ ሰብ ዝተፈላለየ እንትኾነ መብዛሕትኦም ተመራመርቲ ናይ ስነ ሓሳብን ስነ ፍልጠትን ግን መብዛሕትና ዘሰማምዕ ነጥቢ ከም ዘሎ ይሕብሩ። ከም ዝፍለጥ ኩላትና ኣብ ዝተፈላለዩ ኣጋጣሚታትን ፖዚሽናትን ዕውታት ኮይና ክንወፅእ ናይ ኩላትና ሓሳብን ድልየትን ባህግን እዩ። ካብቶም መብዛሕትኦም ተመራመርቲ ስነ ፍልጠትን ስነ ሓሳብን ዝሰማምዕሉ ወይ ድማ ሓደ ኢሎም ዘቐመጥሉ ኣሎ። ሓደ ሰብ ዕውት ዝበሃል ብመጀመርያ ደረጃ ዘለዎ ብቕዓትን መንነትን ፈልዩን ኣለልዩን ምስ ዝፈልጥን ምስ ዝርዳእን እዩ። ሓደ ሰብ ብቕዓቱን መንነቱን እንድሕር ዳኣ ፈሊጡ ናብዚ ዓለም እዚኣ ዝመፀሉ ምኽንያትን ዕላማን ከምኡ እውን ብሂወት ክሳብ ዘሎ እንታይ ሰሪሑ ወይ ኣሳሊጡ ክሓልፍ ወይ እውን እንታይ ዓይነት ኣስተዋፅኦ ክገብር ከም ዘለዎ ምስ ዝፈልጥን ዝርዳእን እዚ ሰብ እዚ ኣብ ናይ ዓወት መንገዲ ኣሎ ኢልና ክንገልጾ ንኽእል ኢና። ኣብ ሂወቱ ሓደ ራእይ ወይ ከዓ ቪዥን ወይ ድማ ዕላማ ከምኡ እውን ሕልሚ ዘቐመጠ ሰብ እዚ እውን ኣብ ናይ ዓወት መንገዲ ኣሎ ወይ ከዓ ዕዉት ሰብ ኢልና ክንፅውዕ ንኽእል። ኣብ ውሽጢ ኩላትና ኣዝዩ ኣገራሚ ዝኾነ ብቕዓት ኣሎ። እዚ ብቕዓት እዚ ድማ ክንፈልጦን ከነውፅኦን ኣለና። ኣብ ውሽጥና ዘሎ ዝተሓብአ ወይ ከዓ ዝተኸወለ ብቕዓት ኣውፂና ንኽንጥቀመሉ ኣብ ዓወት ንኽንበፅሕን ኣብ ውሽጥና ምእማን ኣዝዩ ኣገዳሲ እዩ። ዓወት ምርጫ እዩ። እቲ ክዕወት ዝመርፅ ጥራሕ እዩ እምበኣር ዝዕወት። ኣብ ዓለም ዘሎ ኩሉ ነገር ኣብ ዘለካ ኩነተ ኣእምሮ እዩ ዝውሰንን ዝምርኮስን። ሕማቕ ኩነተ ኣእምሮ እንተሃሊና ሕማቕ ውፅኢት ድማ ንረክብ። ምክንያቱ ሰብ ውፅኢት እቲ ብተደጋጋሚ ዝገብሮን ዘለዎን ኩነተ ኣእምሮ ስለ ዝኾነ። እቲ ሕቶ ግን ብኸመይ ኢኻ ብሉፅን ጽቡቕን ኩነተ ኣእምሮ ንሃንፅ ዝብል እዩ። ብመጀመርያ ሓደ ሰብ ኣብ ገዛ ርእሱ እዩ እምነት ክሕድር ዘለዎ። ቀፂሉ ዘለዎ ተውህቦን ብምልላይን ብምርዳእን ተበግሶ ክወስድ ይግባእ። ኣተኩሮ ኩሉ ነገር ምዃኑ ብግቡእ ኣሚንን ተረዲኡን ድማ ዘለዎ ፀዓት ኣብ ሓደ ዘቐመጡ ዓብይ ዕላማ ከውዕሎ ተመራፂ እዩ።
እቲ ኣመንጎናን ኣመንጎ እቲ ክንጎናጸፎ ዘለና ዓወታትን ብምእታው ሓኒቑ ሒዝና ዘሎ እቲ ኣብ ኣእምሮና ሃኒጽናዮ ዘለና ኩነት ኣእምሮ እዩ። ዓወት ካበይ እዩ ዝመጽእ? ተውህቦታት ወይ ብልጫታት ስለ ዘለውኻ ጥራሕ ዲኻ ክትዕወት ትኽእል ወይስ ካልእ ረቑሕታት ዓወት ኣሎ እዩ? ብዛዕባ ዓወት ምዝራብ እንተጀሚርና ክለዓሉ ዝኽእሉ ሕቶታትን መግለጽታትን ማእለያ የብሎምን። ኣብ እንዕወተሉ ግዜ ብዙሓት ሰባት ንዓወትና ምስ ተውህቦ ከተሓሓዝዎን ከተኣሳስርዎን ይርአ። እዚ ግና ካብ ሓቂ ዝረሓቐን ኣብ ዓወት ዘለና ኣፍልጦን ርድኢትን ዘጋግን እዩ። ተውህቦ በይኑ እኹል ኣይኮነን። እኹል እንተዝኸውን ነይሩ ደኣ ስለምንታይ እዮም እቶም ኣብ ከባቢና ዝርከቡ ዝተፈላለየ ልዑል ተውህቦታት ዘለዎምን ዝተዓደሉን ሰባት ዕውታት ዘይኮኑ? ተውህቦ በይኑ እኹል ኮይኑ ኣይፈልጥን። እሞንታይ ዳ እዩ ኣብ ህይወት ፍልልያት ዝፈጥር ዘሎ? ንክንዕወት እንታይ እዩ ዘድልየና? ዝኾነ ሰብ ከ ክዕወት ይኽእል ድዩ? ኣገዳስነትን ተራን ተውህቦ ኣብ ዓወትከ እንታይ እዩ? እቲ ክለዓል ዝኽእል ሕቶታት ብዙሕ እዩ። ኩሉ ሰብ እውን ነናቱ መልስን እምነትን ክህልዎ ባህርያዊ እዩ። ኩሉ ሰብ ተውህቦን ክብርን ኣለዎ። ማዓረ ክብሪ ኣለዎ። ማዓረ ተውህቦ ግን ተዋሂብዎ ኣይፈልጥን እዩ። ገለ ሰባት ብብዙሕ ዓበይቲ ተውህቦታት ዝተኸበቡ ክኾኑ ይኽእሉ እዮም። ብኣንጻሩ ገለ ሰባት ድማ ውሕድ ዝበሃል ትዕድልቲ ዘለዎም ይኾኑ። ክንርስዖ ዘይብልና ሓደ ሓቂ ግን ኣሎ። ኩሉ ሰብ ብብቕዓት ክሰርሕ ዝኽእል ሓንቲ ነገር ኣላቶ። ዝኾነ ሰብ ኣብ ሓደ ነገር ካብ ብዙሓት ሰባት ንላዕሊ ነቲ ነገር ብብቕዓት ናይ ምፍጻም ተኽእሎን ተውህቦን ኣለዎ። ዝኾነ ሰብ ነዚ ተውህቦ እዚ ከለልዮን ኣለልዩ ድማ ብዕቱብ ክሰርሓሉን ኣለዎ። ብዛዕባ ነብስኻ ዘለካ ኣረዳድኣ ቅድሚ ሕጂ ምዕዋትካን ዘይምዕዋትካን ከምኡ እውን ብልክዕ ክእለትካ ተውህቦኻን ብልጫታትካን ትፈልጥ ኣይትፈልጥ ብዘየገድስ ንስኻ ኢኻ ማዓሪኡ ድማ ከተማዕብሎን ከተበራብሮን ተውህቦ ዝተዓደልካ ኢኻ። ነቲ እትደልዮ ዘይኮነስ ነቲ ዘለካ ተውህቦ ኣማዕብሎ። እቲ ኣብ ተውህቦኡ ጥራሕ ተመርኪሱ ዓወት ዝጽበድ እዩ ዝዕወት ወይስ እቲ ተውህቦኡ ብምልላይ ንተውህቦኡ ከማዕብል ዝጽዕር ኢልና እንተናሓትትስ መልሱ እንታይ ምኾነ? እቲ መልሲ ፍሉጥን ርዱእን እዩ። ስለምንታይ ዳ እዮም ሰባት ንድኻማቶም ከተዕባብዩ ግዚኦም ዘጥፍኡ? ኣብ ክንዲ ኣብ ድኻማቶም ኣብቲ ሓያል ጎኖም ጸቒጦም ክሰርሑ ኣለዎም። ብዙሓት ሰባት ግና ኣብ ክንዲ ኣብቲ ሓያል ጎኖም ኣብቲ ድኹም ጎኖም ክሰርሑን ግዚኦም ከጥፍኡን እዮም ዝረኣዩ። ከም ሰብ ኣብቲ ዝዓበየ ተውህቦ ዘለካ ነገር ክተተኩር ከለኻ በዚ ድማ ኣብ ህይወት ዕውት ኮንካ ክትወፅእ ኢኻ። ስለዚ ብልክዕ ክእለታትካ ተውህቦኻን ብልጫታትካን ምልላይ ኣገዳሲ እዩ። ዝኾነ ሰብ ንተውህቦኡ ዋጋ ዝውስኸሉ ምርጫ ክወስድ ይኽእል እዩ። እቲ ካብ ካልኦት ሰባት ዝፈልየካ እቲ እትወስዶ ምርጫ እዩ። እንተ ደኣ ኣብ ክንዲ ድኻማትካ ኣብ ሓያል ጎንኻ ከተተኩር ወሲንካ ካብቶም ተውህቦ ጥራሕ ሒዞም ስቕታ ዝመረፁ ሰባት ናይ ግድን ክትፍለ ኢኻ። ጽሑፍቶ ዕድል ወይ ምርጫ ኣይኮነን፣ ናይ ምርጫ ጉዳይ እዩ። እትደልዮን እትጽበዮን ነገር ኩሉ ከም ማና ዝወርደካን ዝወሃበካን እውን ኣይኮነን። እንታይ ደኣ ጽዒርካ እትሃንጾ ነገር እዩ። ብሓፈሻ ዓወት ምርጫ እዩ። እቲ ዘዕውተካ ቁኑዕ ምርጫ ወሲድካ ኣብ መወዳእትኡ ምብጻሕ ድማ ካብ ልብኻ እንተጽዒርካ ክትዕወት ዘጸግመካ ነገር ከቶ የለን። ገለ ካብቶም ዓወት ከምጽኡልና ዝኽእሉ መንገድታት ሓደ ኣብ ነፍስኻ ምእማን፣ ንኽቱር ድልየትካ ምምዕባልን ተበግሶ ምውሳድን፣ ከምኡ እውን ሓያል ገጸ ባህሪ ምምዕባልን ሓላፍነት ምውሳድን። ካልኣይ ጸዓትካ ብምኽስኳስ ኣብ ሓደ ከም ዘተኩርን ከም ዝውዕልን ምግባር፣ ኣብ ልምምድ ምእማንን ትብዓት ምንጽብራቕን። ካብዚ ብተወሳኺ እውን ሓላፍነት ብምውሳድ ውፍይ ምዃን፣ ጥዕና ዘለዎ ዝምድና ብምምዕባል ኣብ ጉጅላዊ ስራሕን ዕዮን ምስታፍ። ነዞም ምርጫታት እዚኦም እንተስዒብናዮም ኣብ ህይወት ከምቲ እንደልዮን እንሙነየን ዓይነት ሰብ ንኽንከውን ኣብቲ ዝሓሰብናዮ ዓወትን ደረጃ ዕብየትን እውን ንኽንበጽሕ ኣየጸግመናን እዩ። ክንገብሮ ንኽእል ኢና። ህይወት ምርጫ እያ። እቶም እንወስዶ ምርጫታት ድማ
ንህይወት ይሃንጽዋ ሞያኻ ንምዕባይ እንታይ ኢኻ ክትገብር እንታይ ዓይነት ትምህርቲ ኢኻ ክትወስድ ሎሙኸ እንታይ ኢኻ ክትገብር ብዓብዩ ጽባሕኸ እንታይ ዓይነት ሰብ ኢኻ ክትከውን ዝብሉ ሕቶታት ኩሎም ኣባኻ እዮም ዝምርኮሱ ህይወት ከምቲ ኣብ ጸወታ ጠላዕ ብዕድል እትምራሕ ነገር ኣይኮነትን ልክዕ እዩ ክትውለድን ከለኻ እንታይ ዓይነት ኣቃውማን ተውህበን ክህልወካ ከም ዘለዎ ኣይትመርጽን ኢኻ እቶም ድሒሮም ኣብ ህይወት ዘጋጥሙኻን ዝመፁን ክስተታት ግና ኩሎም ውጽኢት ምርጫታትካ እዮም እዞም ምርጫታት እዚኦም ድማ ንህይወትካ መልክዕ የትሕዝዋ እቲ መበቀላዊ መንነት ተደመሮ ቁኑዕ ምርጫ የብጽሕ ናብ ዓወት ብዝወሰድካዮም ቁኑዓት ምርጫታት ክሳዕ መፈጸምቶም እንተተወፊኻ ንዕቑር ዓቕምኻ ክትበጽሖ ብዓብዩ ድማ ነቲ ናይ ህይወት ተልእኾኻ ክትበጽሖ ትኽእል ኢኻ ናይ ብዙሓት ሰባት ዝዓበየ ጸገም ብፍላይ ድማ ኣብ ጉዕዞ ዓወት ኣብ ነፍስኻ እምነት ዘይምህላው እዩ ሰባት ዝዓበየ ብልጫኦም ኣበይ ከም ዝኾነ ምስ ፈለጡ ካብ ዓወት ዝዕንቅፎምን ዝኽልክሎምን ነገር ሕፅረት ተውህቦ ኣይኮነን እንታይ ደኣ እቲ ብዓለም ዝፈጥርዎ ሓፅር እዩ ንሱ ድማ ኣብ ነፍሶም ዘይምእማን እዩ ሰባት ኣብ ነፍሶም እምነት ክሕድሩ እንከለዉ እቲ ኣብ ውሽጦም ዘሎ ዕቑር ዓቕሚ ብቐሊሉ ክጥቀሙሉን ነቲ ኣብ ከባቢኦም ዘሎ ጸጋታት ብቐሊሉ ከስተውዕልዎን ይኽእሉ ዕቑር ዓቕምኻ ማለት ስእሊ ናይቲ ክትኮኖ እትኽእል ነገር ምህላው ማለት እዩ ኣብ ነፍስኻ እምነት ምህላው ድማ ነዚ ዕቑር ዓቕሚ ክትሪአን ክትበጽሕን ከተለልየን የኽእለካ ተውህወኻ ብልክዕ እንታይ ምዃኑ ኣይፈልጥን እየ ኣንዳዕድየ ዝፈልጦ ሓደ ሓቂ እንተሃለወ ግን ኣብ ነፍስኻ እምነት ከየሕደርካ ነቲ ዘለካ ተውህቦ ጭቡጥን ተግባራውን ክትገብሮ ኣይትኽእልን ኢኻ እቲ ዝበለጸ ዓቕምኻ ከተርኢ እንተደሊኻ ኣብ ነፍስኻ ዝለዓለ እምነት ክህልወካን ከተሕድርን ይግባእ ፍሉጥ ኣሜሪካዊ መሃዚ ቶማስ ኤዲሰን ኩሉ እቲ ክንገብሮ እንኽእል ነገር እንተንገብር ንገዛእ ነፍስና እውን ከይተረፈ መገረምናያ ነርና ይብል ከምኡ እውን እቲ ፍሉጥ ህንዳዊ ፖለቲከኛ ማሃትማ ጋንዲ ሓደ እዋን ከምዚ ኢሉ ነይሩ ኣብ መንጎ እቲ እንገብሮን ክንገብሮ እንኽእልን ዘሎ ፍልሊ ኣዝዩ ዘገርም እዩ እቲ ዘለና ዕቑር ዓቕሚ ሙሉእ ብሙሉእ እንተንጥቀመሉ ኩሉ ሽግራት ናይዚ ዓለም ምተፈትሐ ነይሩ ብተመሳሳሊ እዚ ዛዕባ እዚ ናብ ውልቀና እንተደኣ ኣምፂናዮ ድማ ኩሉ ሽግራትና ምፈታሕናዮ ነርና እዚ ኸውን እንተኾይኑ ግና መጀመርያ ኣብ ነፍስናን ኣብ ዘለና ዕቑር ዓቕምን ክንኣምን ኣለና ብዙሓት ሰባት ነቲ ዕቑር ዓቕሞም ብጭልፋ እውን ትኹን ከየልዓልሉ እዮም ዝኽለፉ ሓደ ሰብ ካብ ዕቑር ዓቕሙ ብጣዕሚ ውሕድ ሚእታዊ ጥራሕ እዩ ዝጥቀም ካብቲ ኣብ ከባቢኡ ዘሎ ጽባቐ ነቲ 10 ሚእታዊ ወይ ድማ 10% ጥራሕ እዩ ዝርዮ እዚ እቲ ዝሓሸ ደረጃ ክኸውን እንከሎ ጠቕላላ ዘየስተውዕልዎን ዘየስተማቕርዎን እውን ኣለዉ እንታይ እዩ እቲ ጸገም ልክዕ ንምዃን እቲ ዝዓበየ ጸገምና ባዕልና እንፈጥሮ ናይ ሓሳብ ሓፅር እዩ እዚ ሓፅር እዚ ድማ ልክዕ ከምቲ ኣብ ባይታ ዘሎ ሓፅር ሓንቲ ስጉም ንኸይንኸይድ ይዓብተኒ ሓደ ሰብ ባዕሉ ኣብ ሓሳቡ ሓፅር እንተደኣ ኣቐሚጡ ኣብ ባይታ ክገብሮ ዝኽእል ነገር ሓፅር ይገብረሉ ከም ዘሎ ክርዳእ ኣለዎ ተሳዒረ እየ ኢልካ እንተሓሲብካ ድሮ ተሳዒርካ ኢኻ ብኣንጻሩ ኣይሰዓርን እየ ኢልካ እንተሓሲብካ ድማ ኣይክትሰዓርን ኢኻ ክትዕወት እናደለኻ ግን ከዓ ኣይክእልን እየ ዝብል ሓሳብ እንተመጺካ ናይ ምዕዋት ተኽእሎኻ ኣዝዩ ትሑት እዩ ኣብ ቃልስና ህይወት እቶም ቁልጡፋት ወይ ሓያላት ኣይኮኑን ዝዕወቱ ይንዋሕ ይሕፀር ብዘይገድስ ዓወት ናይቶም ከም ዝዕወቱ ዝኣምኑ ሰባት እያ በዚ ድማ ዕቑር ዓቕምኻ ኣብ ነፍስኻ ብምእማን ጥራሕ ኢኻ ክትበጽሖ እትኽእል ኣብ ዕላማኻ እምነት ይሃለኻ ጎናጎኒ እቲ ኣብ ነፍስኻ ምእማን ካልእ ዘገድስ ረቑሓ ኣሎ ዶ ብልክዕ ንሱ ድማ ኣብቶም እትገብሮምን እትፍጽሞምን ነገራት እምነት ምህላው እዩ ሽሕ ግዜ ኩሎም ነገራት ኣንጻርካ የቕንዑ ኣብ ነፍስኻን ኣብቶም እትገብሮም ነገራትን እምነት እንተሃልዩካ እቲ እተማዕብሎ ርእሰ ተኣማንነት ጸኒዕኻ ንኽትወፅእ ክሕግዘካ እዩ
ሓደ ስራሕ ንኽትዕወተሉን ዘይክትዕወተሉን እቲ ኣብ መጀመርያ ናይቲ ስራሕ ዝህልወካ እምነት እዩ ዝውስኑ። ብዓወት ከም ትፍጽሞ እንተኣሚንካ ናይ ምዕዋት ተኽእሎኻ ዝለዓለ እዩ። ግና ብኸመይ እዩ ኣብ ዓወትካ ኣወንታዊ ጽልዋ ዝህልዎ? ነዚ መልሲ ንምርካብ ነዞም ዝስዕቡ ነጥብታት ምውካስ ኣገዳሲ እዩ። ኣብ ዕላማኻ ምእማን ክሕይለካ እዩ። ኣብቲ እትገብሮ ነገር ርእሰ ተኣማንነት እንተሃልየካ እዚ እምነት እዚ ንዝተበገስካሉ ዕላማ ኣብ ምውቃዕ ሓይሊ ትብዓትን ክህበካ እዩ። እቲ እተኣምኖ እዩ ህያው ዝኸውን። ሓደ ርእሰ ተኣማንነት ዘለዎ ሰብ ዝገብሮ ነገር ክዕወት ድዩ ወይስ ኣይዕወትን ገና ኣብ ምጅማር እንከሎ እዩ ዝርዳእ። ምንጭ ናይ ዝኹሉ ድማ ኣብ ገዛ ዕላማኻ እምነት ምህላው እዩ። ኣብ ዕላማኻ ምእማን ተባዕ ይገብረካ። ሰፍ ዘይብል ነቐፌታን ጸለመን ወሪድዎም ከብቅዕ ኣንጻር ኩሉ ብድሆታት እናተጋጠሙ ስርሖም ዝቕጽሉ ሰባት ኣጓኒፎምካ ይፈልጡ ዶ? እንታይ ኮን ይኸውን ክንዲ ዝኣክል ጽንዓት ክህልዎም ዝኽኣለ? እዚ መልሲ ቀሊል እዩ። ኣብ ዕላማኦም ጽኑዕ እምነት ክሃንጹ ስለ ዝኽኣሉ ጥራሕ እዩ። እቶም ብኸምዚ ኣግባብ ክስራሕ ኣይክእልን ዝብሉኻ ሰባት ኣይትስማዕ እዮም። ምኽንያቱ መን ይፈልጥ ንስኻ ክትገብሮ ትኽእል እንትኾንካኸ። ኣብ ዕላማኻ ምእማን ማዕረ ክንደይ ኣገዳስን መስዋዕቲ ዝሓትትን እዩ። ኣብ ገዛ ርእስኻ፣ ኣብ ዕላማኻ፣ ኣብ ዕቑር ዓቕምኻ ዘለካ እምነት እናዓበየ ኣብ ዝኸደሉ እዋን እቲ ናይ ምዕዋት ተኽእሎና ማዕረ ማዕሪኡ እናዓበየ እዩ ዝኸይድ። እንተ ደኣ ብቐጻልን ብጽንዓትን ኣብቲ እተኣምኑ ነገር ቀጺልካ ሓደ መዓልቲ እቲ ክትበጽሖ እትደልዮ ደረጃ ዓወትን ዕብየትን ከም ትበጽሖ ርግጸኛ እየ። ኣብ ህይወት ዘይከኣል ነገር የለን። ኣብ መጀመርያ ሕልምታትና ፍጹም ቁም ነገር ዘይብሎም ናብ ተግባር ክልወጡ ዘይክእሉን ኮይኖም ይስምዑና። ቀጺሎም ናይ ምዃን ጸቢብ ተኽእሎ ዘለዎም ኮይኖም ይስምዑና። ድሕሪ ግዜ ግና ግድን ዝፍጸሙ ወይ ድማ ተግባራዊ ዝኾኑ ናብ ምዃን ይቕየሩ። ኣብ ዕላማኻ ሙሉእ እምነት ኣለካ ዶ? ነቶም ዓበይቲ ዕላማታት ካኸ ክትጭብጦም ከም ትኽእል እምነት ኣለካ ዶ? ሽቶታትካ ክትጭብጦም ከትጽቢት ኣለካ ዶ? እዚኦምን ካልኦት ሕቶታትን እቲ ዘለና ዕቑር ዓቕሚ ኣብ ምፍታሽን ኣብ ምብርባርን ሓገዝቲ እዮም። እምነት ንዝህልወና ትጽቢታት ይውስኖ። ዘለካ ተውህቦ ናብ ዝለዓለ ጫፍ ከተበርኽ እንተደሊኻ መጀመርያ ኣብ ክንዲ ኣብ ተውህቦኻ እተተኩር ንኣእምሮኻ ስርዓት ኣብ ምትሓዝ ከተተኩር ኣለካ። ንኹሎም እትገብሮም ነገራት ዘለካ እምነትን ኣረዳድኣን እዩ ዝቆጻጸሮም። ዓወት ኣበርቲዕና ብምጽዓር ወይ ብብልሒ ዝርከብ ኣይኮነን። ኣወንታዊ እምነት ምህላው እውን ኣገዳሲ ረቑሓይ ናይ ዓወት እዩ። ብገለ ኽኢላታት እምነት ናይ ርጉጽነት ምልክት ተባሂሉ ይጽዋዕ እዩ። ኣብ ሓደ ዝሓስካዮ ነገር ከም እትወድቕ እንተኣሚንካ ክትወድቕ ምዃንካ ርጉጽ እዩ። ብኣንጻሩ ክትዕወት ምዃንካ እንተኣሚንካ ድማ ክትዕወት ኢኻ። በዚ ድማ እዩ ብዙሓት ክኢላታት እምነት ናይ ርጉጽነት ምልክት ተባሂሉ ዝጽዋዕ። ደጋዊ ምስሊ ሰባት ነጸብራቕ ናይ ውሽጦም እዩ። እቶም ብውሽጦም ክዕወቱ ምዃኖም ዝኣምኑ ሰባት ብደጊኦም ናይ ዓወት ባህርን መንፈስን የንጸባርቑ። እቶም ናይ ውድቀት ፍርሒ ዘንጸባርቑ ድማ ብኣንጻሩ ዝተደሃለ መንፈስን ባህርን ይነግሶምን ይላበሱን። ውልቃዊ ዓወት እምነታትካ ብምቕያር እዩ ዝመጽእ። ምኽንያቱ እምነትካ ንኹንነታዊ ትጽቢታትካ ስለ ዝሰርሖ። ትጽቢታትካ ድማ ንተበግሶኻን ተግባርካን ይሃንጾ። እምነት ልማድ ናይ ኣእምሮና እዩ። ብተደጋጋሚ ምስ ኣተግበርናዮ ድማ ናብ ልምዲ ይቕየር። ኣብ ዝተናወሐ ግዜ እምነት ሰባት ዘሰላስልዎ ሓሳብ ዘይኮነስ ንሰባት ዝሃንጾም ሓሳባት ናይ ምዃን ተኽእሎ ኣለዉ። ኣብ ህይወት ክትዕወት እንተደሊኻ መጀመርያ ንጓህን ሓዘንን ድልው ክትከውን ኣለካ። ምኽንያቱ ኣብ ህይወት ብቐጻሊ ክትዕወት ስለ ዘይትኽእል ክትወድቕ ኢኻ። ጌጋታት እውን ክትፍጽምን ክትሰርሕን ኢኻ። በዚ ምኽንያት ድማ ጓሃይ ክስማዓካ እዩ። እዚ ኩሉ ብድሆታት እንተሰጊርካዮ ግና ሓደ መዓልቲ ከም ክትዕወት ትኽእል ኢኻ።
ናይ ወዲ ሰብ ደረት ብፍጹም ክንፈልጦ ዝከኣል ኣይኮነን። ኣብ ዓለም ዘለዉ ኩሎም ዓይነት ፈተናታትን ዕንቅፋታትን ንናይ ወዲ ሰብ ዕቑር ዓቕሚ ክመዝንዎ ኣይክእሉን እዩ። ሓደ ሰብ ብኽቱር ድልየት ክበጽሖ ዝደልዮ ሕልሚ እንተ ደኣልይዎ ካብ ትጽቢት ብዙሓት ካልኦትን ገዛእ ርእሱን ወጻኢ ንላዕሊ ዝኸይድ ዓቕሚ ከንጸባርቕ ይኽእል እዩ። ኣብ ነፍሲ ወከፍ ሰብ ዘሎ ዘይተበርበረ ዕቑር ዓቕሚ መወዳእታን ደረትን የብሉን። እንተ ደኣ ብዛዕባ ሕፅረታትካ ክትሓስብ ጀሚርካ ባዕልኻ ትፈጥሮም ከም ዘለኻ ክትግንዘብ ኣለካ። ሰባት ብባህሪናን ብተፈጥሮናን ኣብ ክንዲ ነቲ ክህልወና ዘለዎም ስነ ኣእምራውን ስምዒታውን ብስለት ንጥምት ኣብቲ ዘጋጥመና ኣካላዊ ብድሆታትን ጸገማትን ኢና ነድህብን ነተኩር። እቲ ሕቶ ምህላውን ዘይምህላውን ናይ ኣካላዊ ጥንካረ ኣይኮነን። እንታይ ደኣ ምህላው ሓያል ስነ ኣእምራዊ ኩነት እዩ። እዚ ጥንካረ ድማ እዩ ነቲ ባዕልና እንፈጥሮ ደረታት ወይ ሓጹራት ኣብ ምስጋር ዝሕግዘናን ዝድግፈናን። ካብኡ ሓሊፉ ድማ ነቲ ኩሉ ነገር ክንገብር ዘኽእለና ዕቑር ዓቕምና ክንጥቀመሉ ዝገብረና። ብሓፈሻ ኣእምራዊ ጥንካረ ምህላው ን90 ሚእታዊ ወይ ድማ ን90% ካብ ብድሆታትና ዝፈትሕ ጸጋ እዩ። ሰባት ብዛዕባኻ እንታይ ይሓስቡ ብዘየገድስ፣ ካበይ መጺእኻ ብዘየገድስ፣ ካብ ዝሓለፈ ግዝያት ብዛዕባ ነብስኻ እንታይ ዓይነት ሓሳብን መረዳእታን ነይሩካ ብዘየገድስ ብዙሕ ኣገዳሲ ኣይኮነን። እቲ ኣገዳስን ወሳንን ነገር እቲ ኣብ ውሽጥና ዘሎ ዕቑር ዓቕምን ብኸመይ ከም እንጥቀመሉ ምፍላጥን እዩ። ንዕቑር ዓቕምኻ ክትብርብሮን ክትጥቀመሉን እንተኾይንካ መጀመርያ ኣብ ዕቑር ዓቕምኻ ክትኣምን ኣለካ። ምኽንያቱ ከይኣመንካ ዝርከብን ዝብርበርን ዕቑር ዓቕሚ ስለ ዘየለ። ኣብ ነፍስኻ እምነት ይሃለኻ፣ ኣብ ውሽጥኻ ዕቑር ዓቕሚ ከም ዘለካ ምእማን ሓደ ነገር እዩ። እዚ ዕቑር ዓቕምኻ በርቢርካ ክትጥቀመሉ ከም ትኽእል ምእማን ድማ ካልእ ነገር እዩ። ናይ መብዛሕትኦም ሰባት ጠንቂ ውድቀት ሓደን ቀንድን እዩ። ንሱ ከዓ ኣብ ገዛ ርእሶም ዘይምእማንን እምነት ዘይምሕዳርን እዩ። ኣብ ሓቀኛ ምንባር ከምኡ እዩ። እቶም ኣብ ነብሶም ዝኣምኑ ሰባት ዝያዳ እቶም ኣብ ነብሶም ምጥርጣር ወይ ከዓ ጥርጣረ ዘለዎም ሰባት ዝበለጸ ስራሕ ይሰርሑን ዝበለጸ ብቕዓት ከዓ የንጸባርቑን። ኣብ ውሽጥኻ እምነት ምህላውን ዘይምህላውን ጽልውኡ ካብ ግዜ ቁልዕነት ይጅምር። ገለ መጽናዕትታት ኣብ ኣካዳምያዊ ዓወት ልዕሊ ብልሒ ኣብ ነብስኻ እምነት ምህላው ዝያዳ ጽልዋ ከም ዘለዎ እዮም ዝገልጹ። ዕውታት ሰባት ኩሉ ግዜ ኣብ ነብሶም እምነት ኣለዎም፣ ብፍላይ ከዓ ካልኦት ሰባት ኣብ ልዕሊኦም እምነት ኣብ ዘጥፍእሉ ግዜ። ህይወት ብዕድል ዘይኮነትስ ብለውጢ እያ ዝያዳ ዝሓሸት ትኸውን። ለውጢ ከዓ ኣብ ውሽጢ እምበር ኣብ ደገ ኣይትኽሰትን እያ። እቲ ለውጢ ድማ ለውጢ ናይ ኣተሓሳስባ እዩ። ከምቲ ዝተባሃለ ዝሓሸ ህይወት ካብ ለውጢ እዩ ዝመጽእ። ለውጢ ድማ ርእሰ ምትእምማን ትለሊ። በዚ ምኽንያት ኣብ ነፍስኻ ዕቑር ዓቕምኻን ዕላማኻን ርእሰ ተኣማንነት ንኽህልወካ ብቐዳምነት ክትሰርሕ ይግባእ። እታ እንሓልማ ጽባሕ ከይንጭብጣን ከይንረኽባን እቲ ኢንኮ ዝኽልክለና ነገር እቲ ኣብ ሎሚ ዝስማዓና ዘሎ ፍርሕን ጥርጣረን እዩ። ጥርጣረ ናብ ሕልምኻ ካብ ምብጻሕ ዝኽልክል ወይ ድማ ዝዓግት ሓጹር እዩ እሞ ኣብ ውሽጥና ቦታ ኣይንሃቦ። እንገብሮ ነገር በቲ እንጽበዮ ነገር እዩ ዝቕለስ። ኣብተን 20 ዝዓበያ ቋንቋታት ዓለም ትርጉም ምእማን ምስ ምግባር ሓደ እዩ። ሰባት ግና ዝያዳ ክንራቐቕ ክንብል ትርጉም ናይዘን ቃላት ክንፈላለየ ንፍትን ኢና። ትርጉመን ምስ እንፈላለየን ድማ ኣብ ህይወት ዕውታት ክንከውን ኣሸጋሪ እዩ። እሞ ብኸመይ ዳኢና እዘን ቃላት እዚአን ነሳንየን? ንዓይ ከም ዝመስለኒ ብትጽቢታትና ኢና ሓደ ንገብረን። ኣብ ገዛእ ነፍስኻ እምነትን ትጽቢትን ዘየብልካ እንተኾይኑ ኣብ ገለ ደረጃ ክትበጽሕ ኣይከኣልን እዩ። ኣብዚ ዓለም እዚኣ ክልተ ዓይነት ሰባት ኣለዉ። እቶም ሓደ ነገራት ክፍጸም ዝደልዩ ክኾኑ እንከለዉ፣ እቶም ካልኦት ግና ጌጋ ዝበሃል ክፍጽሙ ዘይደልዩ ዓይነት ሰባት እዮም። እቲ ጽቡቕ ነገር ግና ጌጋ ዝበሃል ክፍጽሙ ዘይደልዩ ዓይነት ሰባት
እትጽቡቕ ነገር ግና ክትዓብን ከተማሓይሽን ትኽእል ምዃንካ እዩ ኣብ ህይወትካ እንታይ ዓይነት ብድሆታት ተሓልፍ ኣለኻ ብዘይገድስ ምናልባት እቶም ብድሆታትን ጸገማትን መዓልታዊ ዝዓብዩ ክኾኑ ይኽእሉ እዮም ወይ እውን ካብ መጀመሪኦም ዓበይቲ ብድሆታት ክኾኑ ይኽእሉ እዮም እንተኾነ ግና ሓደ ነገር ክፍለጥ ዝግባእ ኣሎ ንሱ ድማ ንዝኾነ ብድሆ ብልክዕን ውፅኢታውን መንገዲ ክትገጥሞ እንተኾይንካ መጀመርያ ክትገጥሞ ከም እትኽእል ክትኣምን ኣለካ ንብድሆታትካ ብምንኣስ ወይ እውን ክንእስልካ ብምጽባይ ዘይኮነስ ነፍስኻ ብምዕባይ ጥራይ ኢና ክንስዕሮም እንኽእል እምበኣር ከስ ክቡራት ተኸታተልተይ ንሎማዓንቲ ሒዘልኩም ዝመጻኹ ሓሳብ እዚ ዝሰማዕኹምን ክትከታተልዎ ዝጸናሕኩምን ይመስል ነይሩ ብዙሕ ቁም ነገር ሓበሬታን ትምህርትን ረኺብኩምሉ ከምኡውን ቅድሚ ሕጂ ኣብ ዓወት ካብ ዝነበረኩም ርድኢት ተወሳኺ ጨቢጥኩምሉ ክትኮኑ ተስፋ ይገብር ኣብ መወዳእታ ናይዚ መቐጸልታ ዝኾነ ኣብ ቀጻሊ ሒዘልኩም ክቐርብ እየ ክሳብ መወዳእታ ሓቢርኩም ስለ ዝጸናሕኩምን ጽኒኢልኩም ስለ ዝተኸታተልኩምን ካብ ልቢ እየ ዘመስግን ንእትህብኒ ሃናፂ ሓሳብ ርኢቶን ንእትገብሩለይ ሓገዝን ምትብባዕን ካብ ልቢ እንዳመስገንኩ ዘለኩም ሓሳብ ርኢቶን ኣብ ኮሜንት ቦታ ጻሕፉለይ ኣብ ዝቕጽል መደብ ካልእ ኣርእስቲ ሒዘልኩም ክመጽእ ክሳብ ሽዑ ግን ሰላምኩም